ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ከም ዘሎ ተገሊጹ። ኣብ ዞባ ዓንሰባ ንኡስ ውሁድ ጥሙር ስድራ ቤታዊ ሕርሻ ዝምስገን ውጽኢት ይርከቦ ከም ዘሎ ተሓቢሩ። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን መኸተ ኮቪድ-19ን ወፈያታት ገይሮም። ብሪጣንያ መስርሕ ዕድጊ ሓምሻይ ወለዶ ስርዓተ መራኸቢታት ህዋዌ ከም ዘቋረጸቶ ሓቢራ። ሩስያ ናብ ክሊ ኣየራ ከም ዝተጸግዐት ዝገለጸታ ነፋሪት ኣሜሪካ ዓጊታ ከም ዝመለሰታ ገሊጻ። ዜና ብዝርዝር። ካብ 13 ሓምለ ዳግማይ ኣገልግሎተን ኣብ ዝጀመራ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ከም ዘሎ ተገሊጹ። ሕመረት ናይቲ መንግስቲ ኤርትራ ካብ ፈለማ ዝኽተሎ ዘሎ ስትራቴጂ መኸተ ኮሮና ቫይረስ ቀለበት ምስፍሕፋሕ ናይቲ ለበዳ ምብታኽ ዝብል ኮይኑ፣ እዚ ብኣድማዕቲ ዘይሕክምናዊ ስጉምትታት ዝተሰነየ ምዃኑ ተሓቢሩ። ቅጥዕታት ማሕበራዊ ምፍንታት፣ ምዝውታር ጽርየት፣ ምምካን መሳርሕታት፣ ብዝተኻእለ መጠን ድማ ምቁጽጻር ሙቐት ዜጋታት እቶም ብሰፊሑ ዝዝውተሩ ዘለዉ ምዃኖም ተፈሊጡ። ብሰንኪ ለበዳ ኮሮና ቫይረስ ካብ መወዳእታ ወርሒ መጋቢት 2020 ኣቋሪጸን ዝጸንሓ ኮሌጃት እውን ነዚ ቅጥዕታት እዚ ብጥብቅን ብዕቱብን እየን ዘተግብርኦ ዘለዋ። ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ ዶክተር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ትምህርቲ ካብ 27 መጋቢት ንሰለስተ ኣዋርሕ ተቋሪጹ ድሕሪ ምጽናሕ፣ ንዕኡ ንምትካእ ተጀሚሩ ዘሎ ትምህርቲ ነቲ ዝወጸ ቅጥዕታት ምስ ዘየማልእ ሓደግኡ ርዱእ ስለ ዝኾነ ብዕቱብ ከም ዝከታተልዎ እዩ ገሊጹ። ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስጎዶም ብወገኑ፣ ተምሃሮን መማህራንን ከምኡውን ካልኦት ሰራሕተኛታት ብዝተኻእለ መጠን ቅጥዕታት ማሕበራዊ ምፍንታትን ጽርየትን ከም ዘማልኡ ይግበር ከም ዘሎ፣ ኣብ ርእሲኡ እውን ናይ ረስኒ መርመራ ከም ዝካየደሎም ሓቢሩ። ተምሃሮ ኣብ ዝሃብዎ ርእይቶ፣ ዝተረፎም ትምህርቲ ንምዝዛም ኣብ ዝካየድ ዘሎ ጻዕሪ ንቅጥዕታት ማሕበራዊ ምፍንታትን ጽርየትን ልዑል ኣተኩሮ ይህብዎ ከም ዘለዉ ኣፍሊጦም። ኣብ ዓመተ ትምህርቲ 2019-2020 ኮሌጅ ምህንድስናን ቴክኖሎጂን ማይ ነፍሒ ኣስታት 1800፣ ኮሌጅ ስነ ፍልጠት ማይ ነፍሒ ድማ ኣስታት 2000 ተምሃሮ ኣለውወን። ኣብ ምምሕዳር ከባቢ መሓበሽ ንኡስ ዞባ ዒላ በርዒድ ዝነጥፉ ሓረስቶት ተጠቀምቲ ንኡስ ውሁድ ጥሙር ስድራ ቤታዊ ሕርሻ ብምዃኖም ኣብ መነባብሮኦም መሰረታዊ ለውጢ ከም ዘምጽኡ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ተጠቀምቲ ናይቲ መደብ ቅድሚ ምዃኖም ርኡይ ጸገማት ከም ዝነበሮም ብምግላጽ፣ ኣብዚ እዋን እዚ ግን ስድራ ቤቶም ካብ ምዕንጋል ሓሊፎም ኣታዊታት የኻዕብቱን ቁጠባዊ ኩነታቶም የመሓይሹን ከም ዘለዉ ሓቢሮም። ሳላ መንግስቲ ዘበገሰና ሎሚ ብኽልተ እግርና ደው ክንብል ክኢልና ኣሎና ዝበሉ እቶም ሓረስቶት፣ ሳላ ውልቃዊ ጻዕሮምን ምክትታል ክኢላታት ሕርሻን ኣብ ዝሓሸ መነባብሮ ከም ዝርከቡ ኣብሪሆም። እቶም ዕዉታት ሓረስቶት እቶቶም ካብ ነፍሶም ሓሊፉ ንዕዳጋ ምቕራብ በቒዖም እኳ እንተለዉ፣ ብፍላይ ኣብ ጸባ ሕጽረት ናይ ዕዳጋ ከም ዘለዎም ብምግላጽ፣ ዝምልከቶ ኣካል ፍታሕ ክደልየሎም ሓቲቶም። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ጸባን ስጋን ኣቶ ጸጋዝኣብ እምባየ፣ እቲ ንሓንቲ ስድራ ሓንቲ ላም፣ 25 ጨቓዊት፣ ክልተ ቆፎ ንህቢ፣ ከምኡ እውን ዘርኢ ኣሕምልትን ፍረታትን ብምሃብ ኣብ 2005 ዝፈለመ ፕሮጀክት፣ እታ ስድራ ብቁጠባን መኣዛዊ መግብን ነብሳ ክትክእል ዝዓለመ ምዃኑ ብምግላጽ፣ ኣጋጢምዎም ዘሎ ናይ ዕዳጋ ጸገም መፍትሒ ክረክብ ብቐጻሊ ይስርሓሉ ከም ዘሎ ኣፍሊጡ። ኣብ ዞባ ዓንሰባ ክሳብ ሕጂ ልዕሊ 200 ሓረስቶት ተጠቀምቲ ናይዚ መደብ እዚ ኮይኖም ከም ዘለዉ ዝረኸብናዮ ሓበሬታ ብተወሳኺ ኣነጺሩ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን መኸተ ኮቪድ-19ን ከምኡ እውን ንደበስ ስድራ ስውኣትን ምሕጋዝ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራን ገንዘባዊ ወፈያታት ገይሮም። ብመሰረት ዝበጽሓና ሓበሬታ፣ ኣባላት ማሕበረ ኮም ኤርትራውያን ነበርቲ ሃገረ እስራኤል 18,090 ዶላር ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ 16,255 ዶላር ንደበስ ስድራ ስውኣት፣ 5,760 ዶላር ድማ ንምንባይ ሸሞንተ ስድራ ስውኣት ብድምር 40,105 ዶላር ወፍዮም። ብተመሳሳሊ፣ መንእሰያት ህዝባዊ ግንባር ንዲሞክራስን ፍትሕን ካንቶን ባዝል ስዊዘርላንድ 1500 ዶላር ንምስሳን ማዕከን ሕድሪ ሰማእታት፣ ስድራ ቤት ኣቶ ተኽለ ተስፋማርያም ምስ በዓልቲ ቤቱ ወይዘሮ ህይወት ይሕደጉ 500 ዶላር ንምስሳን ማዕከን ሕድሪ ሰማእታት፣ 500 ዶላር ድማ ንመኸተ ኮቪድ-19፣ ከምኡ እውን ማሕበረሰብ ካንቶን ሽፋውዘን ስዊዘርላንድ 1875 ዶላር ንምስሳን ማዕከን ሕድሪ ሰማእታት ከም ዘበርከቱ ካብ ኤምባሲ ኤርትራ ኣብ ስዊዘርላንድ ዝበጽሓና ሓበሬታ ኣፍሊጡ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ፣ ትካላት ቡቲክ ከተማ ከረን 16,279 ናቕፋ፣ ሰራሕተኛታት ምሕደራ ፕሮጀክታት ሚኒስትሪ ጥዕና ኣብ ዞባ ጋሽ ባርካ 11,222 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ሃበሮ 4,000 ናቕፋ፣ ማሕበር መድህኒ ኣለም ኣፈልባ ተቐማጢ ኣስመራ 3,000 ናቕፋ፣ ማሕበር ምትሕግጋዝ ማርያም ኣብነ ሊባኖስ ላቄን 2,000 ናቕፋ፣ ባር ሳንሻይን 2,000 ናቕፋ፣ ትካል መሸጣ ናውቲ ኤሌክትሪክ ብላታ ድማ 1,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ኣብ ከተማ ባጽዕ ዝርከቡ ሰብ ድኳናት ኣብ ሰለስተ ምምሕዳራት ከባቢ ማለት 01፣ 02ን 03ን ንዝርከቡ ጽጉማት ወገናት ዓይነታዊ ደገፍ ገይሮም። እቲ ብ110 ሰብ ድኳናት ዝተዋጽአ ልዕሊ 62,000 ናቕፋ ዝትመን 52 ኩንታል እኽሊ ን346 ጽጉማት ስድራ ቤታት ተመቓሪሑ። ብተመሳሳሊ ኣብ ከተማ ጊንዳዕ ዝርከቡ ሰብ ጸጋ ዘዋጽእዎ ልዕሊ 26,000 ናቕፋን 10 ኩንታል እኽልን ኣብ ሰለስተ ምምሕዳራት ከባቢ ንዝቕመጡ ጽጉማት ወገናት ክዕደል እንከሎ፣ ወነንቲ ኣባይቲ ድማ ሕድገት ክፍሊት ክራይ ገይሮም። በዚ መሰረት ስድራ ቤት ነፍስሄር ኣሕመድ ስዒድ ዓቕሳ ምስ ወይዘሮ ዓልያ መሓመድ ዓብዱ ንሸውዓተ ትካላት ካብ ሓደ ክሳብ ሰለስተ ወርሒ ሕድገት ክራይ ክትገብር እንከላ፣ ኣቶ መሓመድ ዓሊ መሓመድ ድማ ንኽልተ ትካላት ናይ ክልተ ወርሒ ሕድገት ገይሩ። ኣብ ኣዲስ ኣበባ እትቕመጥ ወይዘሮ ሰማይነሽ ተወልደ ድማ ኣብ ማይ ሓባር ንኽልተ ትካላት ዝተኻረዩ ንኽልተ ወርሒ ካብ ክፍሊት ክራይ ናጻ ኢላቶም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዓጎምበሳ ንኡስ ዞባ ጊንዳዕ ን30 ጽጉማት ገንዘባዊ ሓገዝ ከም ተገብረ ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ። ብሪጣንያ መስርሕ ዕድጊ ሓሙሻይ ወለዶ ስርዓተ መራኸቢታት ቻይናዊ ኩባንያ ህዋዌ ከም ዘቋረጸቶ ኣፍሊጣ። ብሪጣንያ ነዚ ስጉምቲ ዝወሰደት ኣብቲ ኩባንያ ጸጥታዊ ስክፍታታት ከም ዘለዋ ብምግላጽ እያ። ይኹን እምበር እቲ ውሳነ ፖለቲካዊ ድፍኢት ከም ዘለዎ ዝሓበረት ቻይና ንዝምድና ክልቲኣን ሃገራት ብኣሉታ ክጸልዎ ከም ዝኽእል ተዛሪባ ኣላ። ብሪጣንያ ሸመተ ጥራይ ዘይኮነ ካብ 2027 ተጠቃምነት ፍርያት ህዋዌ ዝኾነ ናውቲ እውን ከም እተቋርጾ ኣፍሊጣ ኣላ። ንህዋዌ ብስለያዊ ንጥፈታት ዝኸስስ ምምሕዳር ፕረዚደንት ዶናልድ ትራምፕ ብሪጣንያ ንዝወሰደቶ ስጉምቲ መጒሱ። ብሪጣንያ ሓሙሻይ ወለዶ ስርዓተ መራኸቢታት ንምትካል ምስቲ ኩባንያ ተሰማሚዓ ምንባራ ዝፍለጥ እዩ። ነቲ ስምምዕ ዝተቃወመ ፕረዚደንት ትራምፕ ተግባራዊ እንተኾይኑ ኣሜሪካ ምስ ብሪጣንያ ዘለዋ ጸጥታዊ ውዕል ክስርዞ ከም ዝኽእል እዩ ከጠንቅቕ ጸኒሑ። ኣሜሪካ ንኩባንያ ህዋዌ ብጸጥታዊ ምኽንያት ኣብ ጸሊም መዝገብ ከም ዘስፈረቶ ጸብጻባት ይሕብሩ። ይኹን እምበር ኣሜሪካ ዝወሰደቶ ስጉምቲ ካብ ንግዳዊ ስግኣት ዝተበገሰ ምዃኑ እትገልጽ ቻይና፣ እቲ ኩባንያ ኣብ ስለያዊ ስርሓት ከም ዘይነጥፍ ኣፍሊጣ ኣላ። መራኸቢታት ቴክኖሎጂ ንስለያዊ ረብሓታት እትውንኖ ሃገር ኣብ ግምት ብዘእተወ መዳይ ከም ዝዋደድ ክኢላታት ናይቲ ዓውዲ ይገልጹ። ሩስያ ናብ ክሊ ኣየራ ከም ዝተጸግዐት ዝገለጸታ ናይ ስለያ ነፋሪት ኣሜሪካ ዓጊታ ከም ዝመለሰት ሓቢራ። እቲ ቅድሚ ሳልስቲ ኣብ ክሊ ኣየር ጸሊም ባሕሪ ዝተወስደ ናይ ምዕጋት ስጉምቲ ውሑስ ምንባሩ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ይኹን እምበር ኣሜሪካ ብዛዕባ እቲ ፍጻመ ዝሃበቶ ወግዓዊ መግለጺ የለን። ሩስያ ዝሓለፈ ቀረባ መዓልታት እውን ኣብ ክሊ ኣየር ጸሊም ባሕሪ ናይ ስለያ ነፈርቲ ኣሜሪካ ዓጊታ ከም ዝመለሰት ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ኣሎ። ኣብ ዞባ ዓንሰባ ንኡስ ውሁድ ጥሙር ስድራ ቤታዊ ሕርሻ ዝምስገን ውጽኢት ይርከቦ ኣሎ። ኣብ ውሽጥን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን መኸተ ኮቪድ-19 ወፈያታት ገይሮም። ብሪጣንያ መስርሕ ዕድጊ ሓምሻይ ወለዶ ስርዓተ መራኸቢታት ህዋዌ ከም ዘቋረጸቶ ኣፍሊጣ። ሩስያ ናብ ክሊ ኣየራ ከም እተጸግዐት ዝገለጸታ ነፋሪት ኣሜሪካ ዓጊታ ከም ዝመለሰት ኣፍሊጣ። ዜና በዚ ይፍጸም።